ሃንደበት ክህብትም አይደልኔ ገንዘብ ሰይጣናዊ ኃይል ለዎ ክብሉ እንሰሚዕና እንተኾነ ግን እዚ ካብቲ ወዲ ሰብ ንዝፍጽሞም ክፉእ ተግባራት ናብ ሰይጣውንቲ ናይ ምልጋብ ዘለዎ ባህሪ ዝነቐለ እዩ። ገንዘብ ብወዲ ሰብ ንወዲ ሰብ ዘይተማህዘ መሳርሒ ካብ ኮነ ሰይጣናዊ ኃይሊ ክህልዎ ኣይክእልን እዩ። ዋላ እኳ ደቂ ሰባት ብዙሕ እዋናት ምስ ሰይጣውንቲ ከዳርጎም ዝኽእሉ ተግባራት ዝፍጽሙ እንትኾኑ ዕላማ ምምሃዝ ገንዘብ ንደቂ ሰባት ምግልጋል ካብ ኮነ ግን ገንዘብ ገላ ወዲ ሰብ ክኸውን ተገብአ። እንተኾነ ግን ወዲ ሰብ እዩ ገላ ገንዘብ ኮይኑ ዘሎ ልዕሊ ዓቐን ክካነ ኾኖን ንምርካቡ ክብል ኣብ ዘይተደለየ ከኣቶም ምስ ጀመረ ኣብ ዓለምና ካብ ዝተረኣዩ ኣዕነውቲ ውግኣት ብሰንኪ ምግባት ዝተላዕልዮም። ምግባት ሃብትን ምንጪ ጸጋታትን እቶም ኣብ መንጎ ስድራ ቤታትን ውልቀ ሰባትን ዘለዎ ግርጅታት ገንዘብ እዩ መንቀሊኦም። ሃብታማት ጥራዮም ሕጉስ ህይወት ዘሕለፉ ካብ ዝብል ኣተሓሳስባ ዝነቐለ ክኸውን ይኽእል እዩ። ክህብትም ዘይደሊ ሰብ ዳርጋ የለን እንተተባሃለ ምግናን ኣይኮነን። ገንዘብ ግን ምንጪ ሓጎስ ድዩ? ስለምንታይ ከ ክንህብትም ክንዚ ሃለኽልኽ ንብል? ንትእስሳር ገንዘብን ሓጎስን ንብዙሓት ዘዛረበ ኣካታዕ ጉዳይ እዩ። እንተኾነ ግን ገንዘብ ሓጎስ ክዕድግ ኣይክእልን እዩ። ምኽንያት ናይ ሓጎስ ክኸውን ግን ይኽእል እዩ። እዚ ማለት ብጽቡቕ እንተደኣ ኣማእዚናዮ። እቲ ምንታይ ብዙሓት ክሕጎሱ ክብሉ ኣብ ከቢድ ጓሂ ስለ ዝኣተዉ ገለ ሰባት ገንዘብ ብምውፃእ ንሓጎስ ከናድዎ ከለዉ ካልኦት ድማ ምንጪ ሓጎሶም ገንዘብ ንምዕቃብ ይረኽብዎ። ኣብ ዓለም እቲ ዝነውሐ ምዃኑ ዝግለጽን 75 ዓመታት ዝወሰደን መጽናዕቲ ግን ገንዘብ ምስቲ ሓቀኛ ሓጎስን ውሽጣዊ ወርጋእትን ዘራኸብ ከም ዘይብሉ ብንጹር ገሊጹ ኣሎ። እቲ ብመሪሕነት ዶክተር ጆርጅ ፊላን ኣብ ዩኒቨርሲቲ ሃርቨርድ ተኻየደ መጽናዕቲ ሕፅር ብዝበለ ክትሕጎስ እንተደኣ ደሊኻ 3 ነገር ግበር እዩ ዝብል። ቀዳማይ ንዝምድናታትካ ኣደልድል፣ ካልኣይ ኣብ ከባቢኻ ኣበርክቶ ይሃለኻ፣ ሳልሳይ ድማ እትመልኮን እትፈትዎን ዓይነት ስራሕ ምስ ዝሰርሕ እዩ ዝኸውን። ኣብዚ ክፍለጥ ዘለዎ ግን ገንዘብ ኣድላይ ኮነን ዘይኮነስ መሰረታዊ ነገር ኣይኮነን ንምባል እዩ። ምህብታም ጥዑም ፃዕሪ ምዝውሰኹ ሽዑ ነቲ ሓጎስ ካብቲ ዘለካ ገንዘብ ዘይኮነስ ነቲ ገንዘብ ንምርካብ ዝሰገርካዮ ብድሆን ዝጨበጥካዮ ዓውትን ዝመንጨወ ውሽጣዊ ሓጎስ ክኸውን እዩ። እቲ ሃብቲ ብኸመይ ዝብል ሕቶ ግን ኣገዳሲ እዩ። ገለ ሰባት ብዝኾነ መንገዲ ክብሉ እንከለዉ ካልኦት ድማ ኣዝዮም ውሑዳት ኣብ ሃብቲ ብጻዕሪ ይኣምኑ። ሃንደበት ክትህብትም ቀሊል ክኾን ይኽእል እዩ። እቲ ብዘይሓሰብካዮ ይኹን ብኣቋራጭ ዝደለኻዮ ሃብቲ ግን ነታ ክትሕጉሳ ኢልካ ትፅዕር ዘለኻ ዕምሪ ክሕፅራን ኣብ ዘይተደለየ መዋድቆ ክእትዋን ተኽእሎታት ስለ ዘሎ ካብ ተመኩሮታት ምስ ንዕዘብ እቶም ሰናቲም እናዋለዱ ዝሃብቶሙ ሰባት ዝመርሕዎ ህይወት ካብቶም ኣብ ውሽጢ ሓንቲ ለይቲ ኣብ ጓሕሰም ዝሃብቶሙ ይረግእ። እቲ ፍልሊ ንሓጎስ ኣይኮነን። ኣብ ቤቱ ጸገም ዘይብሉ ሃብታም ይኹን ድኻ ስለ ዘየለ እንተኾነ ግን ዝተለማመድካዮን መሳኻ ነዊሕ ዝኸደ ጸገም ክትቅበሎ ምስኡ ተዋሃይድ አይደን ትኽእል ኢኻ። እቲ ከም ዲቦላ ዝወደቐካ ጸገም ግን ኣንፈትካ ብምስሓት ኣብ ሕንፍሽፍሽ እትወካ። ዘይተጸበኻዮ ሃብቲ ንዘይተጸበኻዮም ሽግራት ከውሕዘልካ ልዑል ትኽእል ኣሎ። ሃብታም ንምዃን ክትዳሎን ክትለማመድን ኣለካ። ኣብ ጉዕዞ ሃብቲ ገንዘብ ጥራይ ዘይኮነስ ተመክሮ እውን ትድልብ ኢኻ። ብዓብዪ እውን ትርጉም ገንዘብ ብምፍላጥ ኣብቲ ኣብ ጻዕዳ መዓልቲ ዝኣከብካዮ ገንዘብ ኣብ ጸሊም መዓልቲ ጠቕመካ ዝብል ብሂል ለባማት ኣትሪድካ ስለ ተኣምን ሚዛንካ ሓሊኻ ህይወትካ ከም ትመርሕ ይገብረካ። ኣገባብ ኣተሃባትማ ኣብ ህይወትና ኣብፅልዋ ኣለዎ። እቶም ምጻዕሪ ዝሃብቶምን ብመሰናኽላት ህይወት ዝሓለፉን ትርጉም ገንዘብ ኣጸቢቖም ዝፈልጡ እዮም። ስለዚ ነፍሲ ወከፍ ሳንቲም ኣብ መዓልታ ከም ትውዕል ይገብሩ ብርሃት ስለ ዝመጸ። እንተቶም በቋራጭ መዓልታዊ ዝጫጭሑ ዘለዉ ዘይሕጋዋን ሃብታማትን ብጻዕሪ ካልኦት ዝሃብቶሙ ግን ትርጉም ገንዘብ ብቀሊል ዝመጽእ ብቐሊል ክጠፍእ ዘለዎ ነገር እዩ። ሓደ ውሪ ሃብታም ሓደ እዋን ንምንታይኻ ደቅኻ ተጽቡቑን ከክብሩን እናተኸደኑ ንስኻ ዘይትጋይጽ ምስተባሃለ ኣቦ ደቀይ ሃብታም ሰብኣይ እዩ፣ ኣነ ግን ካብ ድኻ ስድራ ቤት ስለ ዝመጻኹ እየ ዝብል ዓብዪ ትርጉም ዘለዎ መሳሃቦም
እዞም ክንሕጎስ ክብሉ ለይቲ ኣሻሓት ዘፍስሱ ዘለዉ ድማ ነቲ ገንዘብ ከይረሃፁ ዝረኸብዎ ሰባት እዮም። መዛዘምቲ ዛንታ ድማ ጓህንቲ ዓሳን ይኸውን። ዓለምና ብዛንታ ግዳያት አንደበታውን ዘይፀዓሩልን ሃብቲ ዘቕቢበያ ዘላ እንተኾነ ንኻልኦት መምሃሪ ክኾኑ ኣይከኣሉን። ዊልያም ፕሩሰንሊንግ ጎይታ ዕድል ዎል ስትሪት ነይሩ። ኣብ 80ታት ዝሓለፈ ዘመን ዊልያም ገና ኣብ 20ታት ዕድመ እንከሎ ዘይተኣደነ ሃብቲ ነበሮ። እቲ ካብ ዎል ስትሪት ከይደኸመ ናብ ካዝንኡ ዝወሓዘ ሚልዮናት ዝውዳእ ስለ ደይመሰሎ ነዚ ዓለም ኣይትፅር ንበላ። ኣብ መወዳእታ ግን ካዝና ዊልያም እዚ ካይዳ ክትፃወር ስለ ዘይከኣለት ካብቲ ዝነበሮ ደረጃ ኣፀቢቑ ናብ ታሕቲ ብምንቁልቋል ቅጥራን ጎደናታት ኒውዮርክ ክንፀፍን ኣብ ተረፍ ሃብታማት ክቐለብን ተገዲዱ። ዛንታት ናይ ዓለምና ዝዓበየ መታለሊ ዝወፆ በርናንዶ ማዶፍ ካብ ዛንታ ዊልያም ብዙሕ ኣይፍለን እዩ። እዚ ኣሜሪካዊ እዚ ሃንደበት ብዘይ ፃዕሪ ክህብትን ብምሕላን ካብቶም ግዳያት ናይ $50 ቢልዮን ዝግመት ምትላል ዝፈፀመ። ኣብ 2008 ምስ ተኸሽሐ ድማ ንዓበይቲ ፋይናንሳውያን ትካላት ዓለምና ሓሚሱ ጥራይ ኣብ ቤት ማሕቡስ ክበሊ ተፈሪዱ። ማዶፍ ኣብ ህይወተይ ቀሲነ ይፍልጥኒ ይብል። ጠንቂ ምእሰሪኡ ምስ ወዱ ኣብ ናይ ረብሓ ግርጭት ስለ ዝኣተወን ወዱ ኣቦይ ዘይሕጋዊ ስራሕ ዝሰርሕ ኢሉ ስለ ዝሓሰበሉን ብምዃኑ ብሰፊሕ ይዕለል። ድሕሪ 2 ዓመታት ማስተርቱውን ማርክ ዝተባሃለ ወዱ ነብሱ ብምሕናቕ ሞይቱ። ሃንደበት ብምህብታም ናቱ ሳዕቤናት ኣለዎ። ብፍላይ ብቑዕ ምሕደራ ምስ ዘይስነዮ ውልፋት ሎቶሪ ኣብ ዓለምና ማዕልያ የብሎምን። ገንዘቦም ኣብ ዝረብሕ መዓላ ኣብ ክንዲ ምውዓል ሃንደበት እንተሃብተና ብምባል ፓዳት ሎቶሪ ብምዕዳግ ክሓኩ ዝውዕሉ ሰባት ኣብ ጎደናታት የጋጥሙና እዮም። መስሓቢ ትካላት ሎቶሪ ተስፋ ይቆረፅካ ሕኸኽ ክትዕወት ኢኻ ዝብሉካ እንተኾነ እቶም ዝበዝሑ ኣብ ሎቶሪ ዝዕወቱ ከይሓሰብዎ ሃንደበት ዝሓኹ እዮም። ኣሜሪካዊት ኢሊቪን ኣድማስ ኣብ 1985 ክልተ ሎቶሪታት ብተኸታታሊ ተዓዊታ $5.4 ሚልዮን ድማ ረኺባ። እታ ድኻን ዝግደሰላ ሰብ ዘይነበራን ኢሊቪን ሃንደበት ኩሉ ሰብ ከኽብራን ክቐርባን ጀመረ። ንሳ ድሒራ ኩሉ ሰብ ኣእዳዉ ናባይ ክሰድድ ጀሚሩ። ኩሎም ድማ ሃብና ይብሉኒ ነይሮም። እቲ ዝሕዝነንን ዘጣዕሰንን ግን ኣነ ኣይፋል ትብል ቃል ይፈልጥ ኣይነበርኩን ትብል። እዚ ነቲ ምስቲ ገንዘብ ዝመፅእ ናይ ሆይታ ጠራሙዝ ባህሪ ኢሊቪን ናብ ናብራ ቀደማ መለሳ። እቶም ከቢቦማ ዝነበሩ ሰባት ድማ ምስቲ ገንዘብ ተሰወሩ። ካልእ ኣብነት ከነስዕብ። ዊልያም ፓድፓስ ኣብ 1998 ዓመተ ምህረት $16.2 ሚልዮን ተዓወተ። እቲ ሃብቲ ግን ንዊልያም ምረቓ ዲኮንስ ጉልባብ መርገም እዩ ዝነበረ። ዓብ ሓዉ ክወርሶ ብምሕላን ብሰብ ክቕትሎ ፈቲኑ እቲ እሙን ዓርኩ ገለ ክፋል ገንዘቡ ብምስራቅ ተሰወረ። ኣፍቃሪቱ ፍርቂ ምእንቲ ክትምቀል ብትርኪ ምርኪ ተባኢሳ ኣብ ኣቤተ ፍርዲ ኮለል ኣበለቶ። ተዓዊታ ድማ ወራሲት ፍርቂ ሃብቲ ኾነት። ዊልያም ጉዙእ መስተ ኾነ። ኣብ 96 ኣብ ሓደ ናይ ግብረ ሰናይ ሆስፒታል ድሕሪ ምዕቃብ ነታ ሎተሪ ብኻ ዘይሓኸኽክዋ ኢሉ ተሰናቢቱ። ካልእ ዛንታ ምስ ንዕዘብ ኣብ 1997 ዓመተ ምህረት $31 ሚልዮን ዝተዓወተ ፓፕ ሃሪ ዝተባሃለ ሰብ ነቲ ሰላም ሰፊንዎ ዝነበረ ሓዳሩ ምስ ምምፃእቲ ገንዘብ እፈሳእተዎ። ምስ ሰበይቱ ብምፍታሕ ፍርቂቲ ገንዘብ ወሰደት። ስድራ ቤቱ ድማ ፋዕፋሕ ብለት። ነዚ ክፃወር ኣይከኣለን። ሓፂር ሓሳብ ብምሕሳብ ድማ ብጢት ነብሱ ቀተለ። ዝዓበየ ፀገማት ናይዞም ሰባትን ካልኦትን እቲ ሃንደበት ዝመፁም ገንዘብ ክመሓደሩ ዘይምኽኣሎም እዩ። ተዳለምሉ ብዘይምፅንሖም ገንዘብ ተረኽቢልካ ዝነበረካ ኣካይዳ ብምቕያር ዘይነበረካ ጠባያት ምትጅምር እቲ ሃንደበት መፅኡ ንዘለዓለም ዝነብር ዝመስለካ ገንዘብ ህይወትካ ኣዕኒ ይኸይድ። ለባማት ክምስሉ ከለዉ ገንዘብ ክመፅእ ከም ኣቦጎብየ ክዕዘር ድማ ከም ኢራብ ይብሉ። ሃንደበት ምስ ንህብተን ኣብ ውሽጥና ተለጊሎም ዝፅንሑን ብሰንኪ ስእነትና ክንትብሮም ዘይከኣልናን ድሌታትና ይግንፍል እሞ ከነማልኦም ንጅምር። እቲ ንቡር ዝነበረ ህይወት ይቕየር። ዘይተደለየን ዘይነበረን ኣካይዳን ገንዘብ ብምብኻን ይስዕረር። ኣብ መወዳእታ ድማ ዘይምርዳእ ይኽሰትን ሰላም ስድራ ቤት ውልቀ ሰባትን ክባታተን ይጅምር። ደቂ ሰብ ኣብ ቀጻሊ ምዕባለ ኢና ዘለና። ዓለምና ድማ ኣብ ነፍሲ ወከፍ ሞት ናይ ምህብታምን ምትካይን ተኽእሎታት የጋጥማ። ኣብ እነመዝግቦ ምዕባልን ሃንደበት ዝኽሰቱ ምንጪ ኣታዊታትን ጥንቁቕ ኣተሓሓዛ ምግባር የድልና እዩ። ብትሑት መጠነ ኣታዊ ዕጉብ ህይወት ንመርሕ ዝነበርና ምስ ምብራኽ ኣታዊታትና ዘይነበረና ባህርያት ክንፀባርቕ እንተጀሚርና ኣብ ህይወትና ክንዲ ሓጎስ ሕንፍሽፍሽ ዝነግስ። ምህብታም ጽቡቕ እኳ እንተኾነ ክንህብትም ንጻዕር እምበር ሃንደበት ክንህብትም ግን
ኣይንሓልን እየ ዝብለኩም